سلام تخاتلتنا الشانل كمي كان يخون كمي تخونو سنة كتكون وتر من يوتيو نايلو مارستي نخلنا أقوع زهيوتنا كتقمنا برقص تخيل عرستيا نتايبلو ولدنا كمسلو من يوعال زوعالي من يرد زقبري يبلو بخالا زراربا مخرز باكاسي اتبحكي نتزبلو زولو زنوبرو كخونا اللو مالتوميو سلومن ريو حدا ودميتن حمشتن عمد كوينو قد محدت عمتات زموته جابانا والدكتور بزعبا هيوت بزعبا النبابرا بزعبا نوح عدما نختنبر تعوي هيوت نختنبر زدلي أكداسي مخري هيونا لو إذا نسو بهيوتو زنوبرو كابعز هيوتو زكاف لنا مخرج رزقنا انت سمعنا يو برقص أب هيوتنا لو تخمت علينا يخليو قالنا بتاع نشار الوان زلو أفيوتنا بمسرتون جيجار ديت قبل لين زلنا ينعي بحق تصلينتي مهرنات مالتيو ስለዚህ አስተውዒልና ንኽንከይድ ሓደ ብሓደ ከምኡ ንግበር ዘይኮነሲ ኣስተውዒልና ንኽንነብር ዝጠቅም ኣርእስቲ ይብና ዘሎ ስለዚ ክሳብ መወዳእታ ተኸታተልዋ ብፍላይ ኣብ ቁፅሪ 6 እንታይ ይምገብ ነይሩ ክንርኢና ቨሪ ኢምፖርታንት ፖይንት ያሳ ተኻልእ ኩሉ እውን ኣገዳሲ እዩ ስቴፕ ባይ ስቴፕ ክንሪኦ ኢና let's dive into it and let's have fun. So lessons from a Japanese doctor who lived to 105 105 ዓመት ጽቡቕ ህይወት ዘሕለፈ ነዊሕ ዕድመ ዝተቐመጠ ካዊና ክንመሃር መጀመርያ መን እዩ እዚ ሰብ እዚ ክንርኢና ባክግራውንድ ናቱ ሶ ዶክተር ሽጌኪ ሂኖሃራ ዝተባህለ ኤክስትራኦርዲናሪ ላይፍ ዝነበሮ እንታይ ብለና ኣሎ እዚ ሰብ እዚ ቀዳማይ ነገር ዶክተር እዩ ነይሩ ከምኡ ድማ ናይ ነዊሕ ዕድመ ናይ ምንባር ኤክስፐርት እውን ነይሩ ብዙሕ ምኽሪ እውን ዝሃበ እዩ መፅሓፍ እውን ፀሓፈ እዩ ኣብ 2017 ክመውት ከሎ እንታይ ይሰርሕ ነይሩ ቅድሚ ምማቱ ሒደት ኣዋርሕ ስርሑ እንታይ ከም ዝነበረ ራዩ he was a chairman of St. Luke's International University and honorary president of St. Luke's International Hospital was in Tokyo ወዲ 105 ዓመት ከሎ already chairman ናይ ሓደ international university ከምኡ እውን ሓደ ዓቢ lecturer ወይ ከዓ ሓደ ዓቢ president the honorary president operational ዘይኮነሲ ናይ ክብሪ ፕሬዚደንት ናይቲ ሆስፒታል ኣብ ዝነበራ ሜዲሲን ዘተኮረ ማለት እዩ ኣብ እውን ኣብ ዩኒቨርሲቲ ናብቲ ሆስፒታል እናሰርሐ ክሳብ መወዳእታ ድሕሪ 100 ዓመቱ ዝሰርሕ ዝነበረ ኣብ 105 ዓመት so ዝያዳ ድማ እንታይ ይፍለጥ ሓንቲ ፅብቕቲ መፅሓፍ ፅሒፉ living long and living good ትብል መፅሓፍ ፅሒፉ ኣብ ልዕሊኡ ድማ ገለ ኣብ ዓለምቶም ብዝነውሐ ዕድመ ዝነብሩ ጃፓናውያን እዮም ንጃፓናውያን ኣብ ከምዚ ዓይነት ደረጃ ንላዕሊ ክኸዱ ዓብ ፅልዋ ዝገበረ ሰብ ምዃኑ እውን ይነገረሉ ማለት እዩ ስለዚ ቁሩብ መን ምዃኑ ንኽንፈልጥ ተራ ሰብ ከም ዘይኮነ ሓደ ኣገዳሲ ሰብ ስለዝኾነ ምኽርናቱ ክንስዕበ ንኽእል ኢና ቀዳመይቲ ምኽርናቱ ካብተን ንሱ ዝገደፈን ለበዋ ወይ ምኽሪ እዛ ቀዳመይቲ ንዓይ ኣዝያ ኣገራሚት ኮይነ ዝረኸብኳ doctors cannot cure everything ሓኪም ኩሉ ሕማም ክፍውስ ኣይክእልን እዩ ብርግፅ ንሕና ኣምላኽ ኩሉ ዝፍውስ ኢና ንብል ሓቂ ኢኻ ሓኪም ግን ዝፍውሶ ብዙሕ ሕማማት ኣለዎ እንታይ ማለቱ ምዃኑ ዶክተር ክንርኢና ሂኖሃራ cautioned against always taking doctor's advice when a test or surgery is recommended he advised ask the doctor so እንታይ ብለና ኣሎ ኩሉ ግዜ ዶክተር ሓኪም ዝበለካ ሓደ ብሓደ ንዑ ከም እግዚኣብሔር ዝበለካ ጌርካ ኣይትውሰዶ ይብለና ኣሎ That's very important. أنا نعبنت يريه أنت حين دكتور ግን ኣብ ዶክተራት ኣብ ሳይንስ ኣብቶም ኪለታት እምነት ኣለኒ ዝብሉኒ ብዙሕ ኣይጠራጠርኒ ሓደ ግዜ ግን ኦኬ ኣብ ሂወተይ ድማ ብርቱ ሕማማት ኣየጋጠመንን ርእሲ ገለመለተይ ኮይኑ ሓደ ዓቢ ንሰርጀሪ ንገለመለታት ዝወስድ ሕማም ኣይሓመምኩን ኣምላኽ መስግን ክሳብ ሕጂ ሶ እንታይ ይብለና ኣሎ ሓደ ዓቢ ኦፕሬሽን ወይ ከፍሉይ ዓይነት ሕክምናዊ ፕሮሰስ ክግበረልና ሓደ ዶክተር እንድሕሪ ለበዋሂቡ እንታይ ክትብልዎ ኣለኩም ብለና ኣሎ እዛ ሕቶ እዚኣ ሕተትዎም ask the doctor if they would suggest it to his or her spouse or child go through such a procedure so እታ ንዓይ ትብለኒ ዘለኻ እዛ ፕሮሰስ ኣነ ክገብራ ወይ እዛ ኦፕሬሽን ኣነ ክገብራ ትነግረኒ ዘለኻ ንሰበይትኻ ሰብኣይ እንተኮይኑ ንሰበይትኻ ንደቅኻ ሰበይቲ ተኮይናኻ ንሰብኣይኪ ወይ ንደቅኺ ከምኡ ንክገብሩ መተባባዕክዮም ዶ ወይ ከዓ ሪኮሜንድ ምገበርክሎም ዶ ኢልኩም ሕተትዋ ሶ ናይ ብሓቂ ቅንዕና ዘለዎ ዶክተር ተኮይኑ እቲ ትኽክለኛ መልሲ ክበናዩ
መልሲ ክምልስ ከሎስ ዶክተር ግን ካብኡ ክንመሃር ንኽእል ኢና እንታይ ዓይነት ፕሮሲጀር ምዃኑ እዚ ኣድቫይስ እዚኣ ንባዕላ ሓንቲ ዓባይ ነጥቢ እያ ነቲ ዶክተር እውን ፅቡቅ ገይሩ ነፍሲ ክፍትሽ ከም ዘሎ ብዛዕባ ውሳኒኡ ተገድዶ እያ Hinohara insisted science alone can help people. Each person is unique and diseases are tied to their hearts. So እንታይ ብለና ኣሎ እቲ ናቱ ዘረባ እንታይ ሳይንስ በይኑ ንሰብ ኣይህውዮን እዩ ምክንያቱ ነፍሲ ወከፍ ሰብ ፍሉይ እዩ ነፍሲ ወከፍ ሕማም ድማ ኣብቲ ምስቲ ሰብ ፍሉይነት ኣለዎ እዩ እቲ መድሃኒት ክሳብ ሕጂ ዘሎ ሓደ መድሃኒት ንሓደ ዓይነት ሰብ ንዝበዝሐ ዓይነት ሰብ ክፍውስ ከም ዝኽእል እዮም ዝገብርዎ እቲ ሕማም ግን ንዓይ ክሕዘን ወይ ንዓኻ ክሕዘካ ወይ ንዓኻ ክሕዘካ ከሎ ንበይንኹም ምስ ኣካላትኩም ተዋሲኡ ዘሎ ስለዚ እቲ መድሃኒት ዝመፅእ ንኩሉ ብማዕረ ክሕዊ ኣይክእልን እዩ እዚ ሕጂ ፐርሶናላይዝድ ሄልት ኬር ዝበሃል ኣብዚ ሕጂ ብዙሕ ሪሰርች ዝካየደሉ ዘሎ ነፍሲ ወከፍ ሰብ ብዝሰማምዖ በቲ ናቱ ሲስተም ናይ ዲኤን ናቱ ገለመለ ብኡ መድሃኒት ክግበር ከም ዘለዎ ብዙሕ ስራሕ ኣሎ እዩ ኣብኡ ግን ኣይተበፅሐን ኣሎ ስለዚ ንኸም ክረጋግፅ ኢሉ Pain is mysterious and having fun is the best way to forget it. እንታይ ኸ ዝብል ኣረኣእያ ኣለዎ ሓጎስ ሓደ ኣገዳሲ መድሃኒት እዩ ሰባት ሓደ ዓይነት ሕማም ከለዎም ሓደ ዓይነት መድሃኒት ክትቦም ከለኻ እቲ ሰብ ሓደ ኣዝዩ ሕጉስ ፖዚቲቭ ሓደ ኻ ኔጌቲቭ ጭኑቕ እንተኮይኑ ዝያዳ እቲ ሕጉስን ፖዚቲቭን ቀልጢፍካ ናይ ምሕዋይን እቲ መድሃኒት ናይ ምስራሕን ተርእዮታት ይረአይ ብዙሕ ግዜ ስለዚ ሓጎስ ነቲ ፕሮሰስ ናይ ሕክምና እውን ፅልዋ ከም ዘለዎ ይሕብር ማለት እዩ ቁጥሪ 3 Rules are stressful, try to relax them. Yes, ንነብረሉ ዘለና ጥዕናኻ ሓሉ ካብ መስተን ካብ ገለን ሓሉ ስጋይ ትብላ ከምዚ ትግበር ዝብል ማዓት ሕግታት ናይ ጥዕና እዩ ዘሎ ሽኮራው ግድል ገለመለ እንታይ ብለና እዚ ዶክተር ብሓቂ ዘገርም ሕግታት ከምዚ ዓይነት ፕላን ኣውፂና ብፖሊስ ምኻድ ፅቡቅ ይብለና ኣሎ እንተኾነ ንዕኡ ንኽንሕሉ ክንብል ስትረስ ክንገብር የብልናን እዩ ዝብለና ዘሎ I like that ሪላክስ ክትከውን ኣለካ ንኣብነት ኣነ ሕጂ ንዓይ ስለተሰማምዓኒ እያ መስለኒ ስፖርት ክገብር ኣመጋግባይ ኩሉ ጥዑይ ክምገብ ከም ዘለኒ ይፈልጥ እየ ግን በቃ ኣብ መንጎ ሰብሲ ንኣብነት ስጋ እንተተቐሪብለይ ኖ ኣይበለኒ የብልኒ I just go with it and ስፖርት ሎሚ እንተተሰጊራ ድማ it's okay ካለ መዓልቲ ክትከኣ ይኽእል እየ ዝብል ሪቶን ሓሳብን ኣለኒ ንሱ ድማ ከማ ይብለና ኣሎ ገሪምኒ While he promoted exercise and nutrition as pathways to the longer and healthier life, Hinohara suggests that we need not be obsessed with restricting our behavior. So بتخكل ኣመጋግባናን ኣካይዳናን ምንቅስቃሳትናን ፅቡቅ ክኸውን ከም ዘለዎ ይነግር እዩ ንዑ ዘይገበርና ወይ ካብ ንዑ ንምሕላው ግን ኣመና ጭንቀትን ስትረስን ኣብ ሂወትና ከይነምፅእ ግን የጠንቅቐና he just said እንታይ ድብል ምክርላቶ ከም ቆልዑ ጌርኩም ውሰድዋ ነብስኹም ቆልዓ እንታይ እዩ ሙሉእ መዓልቲ ክሕጎስ ተውዒሉ መግቢ ክርስዖ ይኽእል ድቃስ ክርስዕ ይኽእል ኩሉ ነገራት ክርስዕ ይኽእል እዩ ስለዚ ዘይበላዕኩ ኢሉ እውን ኣይስምዖን እዩ ጥሜት ኣይስምዖን እዩ ንሕና ከም ዓበይቲ እውን ከምኡ ክንከውን ኣለና ብሓጎስ ንብዙሕ ነገራት ተረስዕና ፀገም የብልናን ማለት እዩ ስለዚ ናቲ ሓጎስና እንተውዒልና ንሓጎስ ገዲፍካ ካበይ ፅቡቅ ኢንቫይሮንመንት ትሕጎሰሉ ዘለካ ገዲፍካ ስፖርት ኣለኒ ወይ ገለ ኢልካ ምኻድ ኣገዳሲ ኣይኮነን ማለት እዩ ንሂወት ከም ተሐጉሰካ ጌርካ ውሰዳ ትሕጎሰሉ መድረክ ክፍጠር ከሎ ድማ enjoy that part ብሕግታትን በዓልካ ዘውፅእካዮምን ፕላናትን ነብስኻ ኣመና ስትረስ ኣይትግበራ ይብለና ኣሎ so the main idea to minimize stress from our lives even if it's coming for a good for achieving a healthy life so ትናይ መወዳእታ ምኽርናቱ ንሂወትና ዘየድሊ ሕማም ጭንቀት ስትረስ ኣይነምፅኣላ ዋላ ንጥዑይ ኣካላት ዋላ ንጥዑይ ኣመጋግባ ክንብል ንፈጥሮ ዘለና እንተኾነ ካብ ስትረስ ከነውፅእ ኣለና ይብለና ሰለስተ ሪኢና ኣለና ናብታ ራብዒት ምሕላፍና you know my book ብዙሓት ሰባት ኣንቢብኩም ኣለኹም እቶም ደየንበብኩማ ድማ I hope ረኺብኩም ከተንብብዋ ከም መዘኻኸሪት ክሕብረኩም ደስ ይብለኒ ሊንክ ኣለኩም ኣብ ታሕቲ if you want it number 4 find a purpose that keeps you busy this is very important ነዚ ዶክተር ትራዲኩኖስ ብዙሓት ካልኦት ሊቃውንቲ እውን ዝሰማምዑ ለዮም ሰባት ንዕላማ ንሓደ ኣገዳሲ ዕላማ ዝኣምንሉ ክሰርሑ ከለዉ ሂወቶም ምሉእነትን ሓጎስን ኣለዎ ስለዚ ንሂወትካ ትርጉም ዝባ ዕላማ ወይ ከዓ ፐርፐስ ይብልዎ ንዑ እንተረኺብካ ደሊኻ እንተረኺብካ ማኡ እንድሕር ቢዚ ኣለኻ ሂወት ኩሉ ግዜ ጽቡቅ ናይ ምዃን ክእለት ኣለዎ so according to Hinohara not having a full schedule is a clear sign to age faster and die sooner but busy doesn't mean but not busy for the sake of it ብለና ኣሎ so
حدا كابتن السوز أمنو لزنبرة حدا ملو سكيجول بلان زي بلكا بيز زي كونكا سبنتقينكا أدميغاك حصر مخانون قلطيف كاخت أرق مخان كان يحبر سلازي كاب سرح تطو مبال صبغا يكونن يليز مكر معناتو ننوح زنبرو حدا نسو تسرحناتو مستناتو حقوس مستناتو رامانا هيوت زواسب سلازي نبريو أيو زبل جن نسل سرح الكادما بيز مخان كحماغيو زي نزيد اللي سرح أمنا نفسها بيزا يتكبرها ويدما ملو حقوس زي أبزيه بكا أمنا بيز مخان مليسو كم زرقا كادما بزح مصنعات تيقلص ويزخا زباس حزبي أبصراح كخيط كله سقايد سمعه سلدي حقوسن أجابة سلدي فترة لونيو سلازي التنسرح سرح ويكا تنول سرح زي مسملو ناتنا مستي بحق لبنا زواسب مزخوين مالتنا هي It's crucial to engage in activities that serve a purpose. استخالك كمتن تنسخات سرح زلخا نحاد قدس علامة نسخات أمنلو علامة زجل مزخوين قلل زبلاء أبنت أنا إذا فيديو زجبرا كابل بي زعمنلو علامة يسدما إذا حبريت تازي نتهم زكاة الوسبات نشتي سجون تاب هيوتهم نقدميت نكخدو كحجز غليلة كابل بي زعمن كميلة سلا زعمن نزغ سرع كله كل جزيه بزي كالعالم بزي مجنان حاجوسن أجابتن يسمعني دخامونا يسمعنا سلازي نعلامات قبر سرح نحاد علامة أمينكا صبون بخانا أمينكا نصبون نجري الكاس إركات قبر كل جزيه كابتو كال تبيوزيت نعخا زبكا أجابت يبزح نمالتيو. So the logic is that one can be busy, you still feel empty. So نحدا تأمنوا له لما أنت ده كوينو جن ولا busy كلها ولا حنتكم نجار زي تجبر زي لها كوينو معك نبوريو. So go and find your purpose in life and live it بلنالو. تي نحنا هنقبرز جبانا الأمانة دلينا فتشنا نركبهم أبو خنبر نفتن. كساب ود سوسان حمشن عمد تخوني بالنسو نسدراخان حدا عركا ختبل بزح نجارات كتجبر تخلي خايب كبيت سرع دس يبلا كان نجار كتجبر تخلي خا كاب حمسة سوسا دق خا أبيو ممن قدوم حازوجن أبتك زي تروتامز بس أحكاجن دحريو كدكس على كمالة يكون من شعو أبتنس خادس بلاكا نخت سرح كتبقى على نسود ما exactly همي غيره. He worked as a volunteer. He worked 18 hours 7 days a week and love every minute of it. طيب لنا دحر ود سوسان حمشان عمد بنالصا كجلجل جميرو فولنتير مالت ولنتاو سرح مالتيو 10 شو من ساعات زاكل يسر نيرو شو حتى مع تابسو من قدام سنبت يفلتني سلامنتاي سب قدام سنبت يفلت اذا فيديو زي عن هجي نخو مغد قبر ليكم كن سنبت يزقبر زلو سو قدام سنبت تسأل أسرح أنت لك عرفت لي تفوتو أسرح أنت لو قدام سنبتن زبحال يلن مغنياتو እቲ ኖርማል ንዓኻ ዘሐጉሰካ እሱ ሰንበት መዓልቲ ዘሐጉሰካ ከይገበርካ ይትውዕል ኢኻ መግቢ ከይበላዕካ ይትውዕል ኢኻ ማይ ከይሰተኻ ይትውዕል ኢኻ ስለዚ ዘሐጉሰካ ነገር ሻሂ ክሰትይ ኢኻ ገለመለ እዚኣ ትሕጉሰኒ ስለ ዝኾነት ንዓይ ነዚኣ ክገብር ከለኹ I feel a great happiness inside. So exactly ከምኡ ድማ እዩ ዝብለና ዘሎ ዶክተር ሂኖሃራ ናይ መበራበይቲ find don't retire or do it much later ቀልጢፍካ ጥሮታ ክትወፅእ ወይ ካብ ስራሕ ክትእለ ኣይትጓየ ክትገብሮ ግድ እንተኮይኑ ድማ ደንጊ ኢኻ ግበሮ ይብለና ኣሎ so ብሓፈሻ ኣብ ሙሉእ ዓለም ስለ ዘለና ኣብ ሙሉእ ዓለም ብፍላይ ድማ ናይ ኣሜሪካ ተወሲድና ጥሮታ ኣብ ከባቢ 65 ዓመት እዩ ኣብ ስዊስ እውን ከምኡ እዩ ብዙሓት ሃገራት እውን ኣብ ከባቢ እዚ ዓመት እዩ ሰብ ጥሮታ ዝወፅእ ኣብዚ ሕጂ ግን ክንሪኦ ከለና እዚ ፋየር ሙቭመንት ዝብልዎ ፋይናንሻል ኢንዲፐንደንስ ኤንድ ሪታየርመንት ኤርሊ ሪታየርመንት ዝበሃል ሙቭመንት ኣሎ እሱ እንታይ ማለት እዩ ብኣግኡ ሰሪሕካ ቁጠባኻ ኣረጋጊካ ቀልጢፍካ ሪታየር ትገብር ሪታየር ማለት ወይ ካብ ጥሮታ ምውፃእ ማለት ካብ ስራሕ ምድቃስ ዘይኮነ ኣነ ንኣብነት ካብዞም ፋየር እዮም ካብቶም ሪታየር ኤርሊ ሪታየር ዝገበሩ እዮም እንታይ ማለት እዩ እዚ ክሳብ 65 ካብ ዝሰርሕ ኣቐዲመ ካብቲ ሲስተም ወፅየ ናተይ መንገዲ ገይረ ኣለኹ ጥሮታ ምውፃእ ማለት ግን ካብ ስራሕ ምድቃስ ማለት ኣይኮነን እንታይ ዳ ኣብቲ ጥሮታ ትወፅአሉ ግዜ እውን ንዓኻ ዕጋበት ኣብ ዝገብረካ ክሰራሕ ኣለካ ትግደደሉ ስራሕ ክትገብር የብልካ ንማለት እዩ so እንታይ ይብለና እሱ ኣብ ሓደ ምስ ጃፓን ታይምስ ዝገበሮ ኢንተርቪው ማለት እዩ there is no need to ever retire but if one must it should be a lot later than 65 so ካብ ህይወት ካብ ዘሐጉሰካ ስራሕ ጥሮታ ትወፅአሉ ወይ ካጠጠው ትብለሉ ክህሉ ኣይግባእን እዩ እንድሕር ክትብል ኮይንካ ድማ ደንጊኻ እንተገበርካዮ
أبتعناها قداسي يبلنا. He practiced what he preached. He continued to treat patients and kept appointment book with a space of 5 more years and worked up to it. So እዚ ዝብሎ ዝነበረ ካይነብሩ ከም ዝነበረ ክሳብ ዝሞተሉ ዕለት 3 ወርሒ ቀዲሙ ክሳብ ዝተርፎ ይሰርሕ ነይሩ ክሳብ ወዲ 105 ዓመት ይሰርሕ ነይሩ ስራሕ ካ ኖርማል ስራሕ ኣይኮነን 7 መዓልቲ ኣብ ሶምን 18 ሰዓት ኣቢሉ ድማ ይሰርሕ ነይሩ ለኩሉ ድማ ካብታ ወዲ 105 ዓመት ኮይኑ ዝሞተላ ናይ 5 ዓመት ንድሕሪት ኣብ ካላንደር ናቱ ፕላን ከም ዝነበሮ ረኺቦም ማለት እዩ ተሰማይ እዚ Number 5, take the stairs and watch your weight. بستخالة متن اسكالا تتكم ليفت قديف كايب لنالو. أما عبول عالم زاعت خيا جزير ليفت طويقة تلك تخيل. بستخالة كمتن اسكالا تتكم كل جزء اسكالا كم زتكم زنبريز نقر. ميزانكم دما حلو ميزانك حلو يبلالو كم تري وزر لهم نسو جف ميزان أنا برونت دكتور. So أما عالت بوعد كلت اسكالا كم زوست كم زنبري. كم دما نتي ماسل ناتو بتعمي يتنتقلون يقدسولون كم زنبري نقرنا حنتي مغرلاتو مبزحتو من نوف عد مزنبر سبات كم يوم يلو مسلكم جف ميزان زي بقولهم سبات رايوم يلو جف ميزان كله كخلو نوح عد ما تنبر أشجاري زخون مخنياتو obesity ويكازي العقم ميزان زبال قال كاتم زلا عليه ريسك فاكتورز أبكالتف كمماتن أبتعنا وتأجماتن هذا عب فاكتور سلو زخونه سو انتاي مقبني يرون ترينا انتاي بلنا لهم مبزحت جزء قرصناتو ولا تم مجاجباناتو في الليد بالي قرصي بون كم بدما a glass of milk and some orange juice بزحت جزء بوني ستي كوبايا نايت أبا كمون ما ناي أرانشجنا أبوها أوليف أويل يتولو نيرو زها حنت ما كان يشكر غيرو أوليف أويل أبتي جوس يتنيرو كلمة نعتاد كم زولو نتعنا قداس مخانون زي براكتس يلوم مالتي نمسح أبا كم بدما في كوكيس بشكوتي ويدما ولا حنت يبلع نيرو نمسح مالتي قرص بليو مبزعتك زي مسح زي بلع لك زي نيرو انت بليخا أبا مسكور بشكوتي تاتكلم مالتي ندراركا روز مس عسا فيجيس حنت جزي أب كل تصوم من دي جلخا سجا يبلع كم زنبره يزهر مالتي سلزي أبز فيديوهاتوني ليه اللغو أما جاكباناتون نويس ساعات من وقاف ناقرفه بتنكا غايز مقام نيرو جن الزعجن ولا زلنا أبيناي كل عدمي كم زبل نيرو تنكا غسل زليو بحفشة جم منبر نفسه كفسب كنت كمل زلوا مالتنا يكوننا مودتها find inspiration joy and peace in art أب art دم بتعمي زعم من نيرو بسنة بتعمي زعم من نيرو ولا بتحكم الناو practice ناتو more art تقومو يتبع بنيرو instead of try أب جزء موتو ولا انتخونه بزح مس ارت كزناقعن بونا تحقوسن نموت تقبيلو كموت زوسنا سبينيرو يبلونا مالتيو حدا كابتي ابيوتو ابيلوت زغبره دما قطمنا حدا روبرت براونينج تبليا ابيوتو دما بزح لوط خمس غبراتلو سلازي بزي قدس انت عينت سنه باباوي السرحات ارت دي موسيقى دي انتايم تفتو مس سنه باب مس ارت موسى ابيوتكا سلام حقوس نختركب حاجز علوه بحالاي وني نيرو سو زين بتاعتنا تترينين كلاتن كجبرا زخلاين مستو حالت رايزليان استوعيلنا ندحر خيدنا هيوتنا ننوع عدمه صبق عدمه تعنا زلو هيوت نوع عدمه رايا قداس يكونن تعنا زلون طعم هيوتن كلونا ايت علامه نزياد ما كتغمنا الى جيريا انت فتيهم ما لايك ابو هذا فيديو ناكلو دم حلفوا ام شور نبز حسابات كتاكم تخليا نابلكو أبكال أرستي كسام نرغب بحنكون بلكم سسنايو تشاو